سلام تخطاتلتنا هذا الشانل كما تخونوا كما تقنيو لومو نخلنا استغمنا نزعبينا رستي غريبا له ما لوما رست تمرتان بار يفكرك ديو بحكي ياتبل حلفت بحكي دي تفكرك كاتب الارستي تا متامتونه تودي بحكي تفكرون كم دي تفكرون زير ملكتات وي حبريتات كنرغبن خليله حبريتاي بنيره بزح كومنت كومون برايفت مسجز نايتهم دك تبعتيو كم زفكرونان كم زي يفكرونان بخاي كنفلت نخل تبل أنا بس بزح متين نيرو سلازي كسر حلا غني هجي أنت يالله نايلو متمرتقن يفكرك مخانو زي كونسي مساخ خيد يدلديو أيدلن تودي مساخ كتصارنا تحسب ديو أحسبن تودن تاقوالن حر عين بلان بهيوتهم حر عين تسبيدي زلوم يبلوم من زريو ذات مرتزيا بزح دك نستيو كم زتوديه كم زجيروني لان بزح زين فالي نخل لخن حبيرة ملسي ولا مرز بعد تخونا نخل لخن ملسي تخوني إذا زعرب كأمو كاتانبتي تمرتكنا أمبار نايلو مارس تمرتنا 5 important signs that he doesn't love you حمشتي أقدس ملكتات كنستوعل لهم زلنا ناي بحكي وي مساخي هيوت كم زي دلي انفتو مالتيو مالتيو بقمت عالم تلو مساخ نبر يدلي مالتيو مهنياتو نفغر مقلت بزح نقر عالو أبزيان حمشت نريان جن ملكتات تودي مساخ كاتسالنت كم زي دلي وي مساخ ننوح استمته بلان كم زي بلو زئنفت مالتيو again زئنفت يزبل زر لغمبر إيو مالتا يكونن حدا سب أبستفل عليه مدرخنا هو استفل عليه ملكتات كرئي خيلي سلازي كان استوعل كن كلالنا سبات مخانا كن كلالنا مخرنبر مدهاني يكونن زي سلازي استوعينا هم تقوم لهم كلالنا كم زيان يتقبرتن تودي عزبل الرعاية كهلو كم زي بلو أقدمه كحبر يدلي تقدميتي ملكت مساخ قطعلنت على الود يبلون تنفتل كتخل نعخ مالتيو امناتيو no trust no care انتحري امنات زي اللي خوينو انتاي مالتيو خفقر انتاي مالتيو خطقات عرنات انتاي بلو whether it is a friendship or relationship all bonds are built on trust without it they mean literally nothing فقريخون حونات أركنات كله عند حقونات مسرتناتو امنتن متأممانني امنتن متأمانن تزي اللي فقريخون حونات أركنات بوتا يبلون ترجمون يبلون سلزي كأتصالي ناي امنت حتو ملكت حتو زمت انت حرقينو نتوي مساخ زول مصامت نخت امنيو زشجرك انت حرقينو منالبات يبلو وشتخي حدا نجر استنغرو نجر كل خوني بزوج زي يبلو intuition يبلو بإنجليش أو وشتنا نفسنا حدا نجرات يفولتو يتأمنا دي يتأمنان تجات فيلينج وشتنا intuition ناتنا كان استعوللو وشت أوس ملكتات زبنا نعوك نسمع عن تخيلنا بزوج زي حكنا تعلو وسو سلازي انت حري بزوج زي زتراتر قلت تأمني ده شجرك كنت خوينو من البت حق خون كتلو تخلي سلازي كان السؤال كلام من تايبلو if you are struggling to trust him then your intuition may be telling you the truth حري تزبلكي زاربكي نجرات نخد أمنيو ده شجرك كنت له كتالي يا أمن كتأمنيو تشجر انت خوينكي من البت حق ختي نفس قصة حكي إذا نقرأ كزارلو كابزيرو تبقى سب 10 جزء أي تراترني أمنات كا أبحث إرجع زمسترات يكونن بتدقاقامي بنوريو بحريات كاوي زمسترات أمنات زبحات إمانني نابل كايكونن إمانني نابل كايكونن نو أمنات أبتك باري زمسترات زرباي كونن لذي كتسالي نتزبلنا كنو تكبرون تجميرنا أمنات كاوي زفلفل تزبلنايو زي نو تكبرو بنت عرن قبر تخينا جن أمنات كل جزء عملك تحطو تعطو مالتي أكيد تحسيت ملخت كابزيان تايا trust not what they say but what they do because actions speak louder than words زيا أمو داتا أبزع بأمنات كنزار كلنا زيا خنحس كنكلال لنا نزبلوه نززاربوه زي كونه نزقبروه كتأمني ألك كتأمنا ألك مغنياتو سب بزح نجار كزارب يخل بزح تعمق على تكوت صغيري أمو داتا جن سرح تكباريو لأن زربات الزرب أم زربات رايز أمن ما حيزو اخترف خليو اتبحكي إذا فكر ويك قبرز دلقن أب تكباريو زرع أب زربو يكونن تعمل حاسي بقليلو سبكو قبرز خليو قليلو يبلني كلت يلي يسون جن أما نقول زربان أما نقول تكبارن كنرخ لنا نمنا خنستعل دلنا نتكبار
لكنسيو بزوج زي جيجا أبي يقاتمن تكبار ديكونه زربا سلة أمنايو سلزي إزيا حنت قداميتي ملكت مفلاليتيا تزبلو يقبردو تزقبرو خي تزبلو ديو كلتيوزين أستوعي الكامير عين مللاين أقداسي. Number 2 doesn't respect you. قداميت بزعبة trust رينا أمنت كالاي دما أيخبركن وإذا أكل كبرت يبلونا بالعليخي كبرت كب من تايلك مالسي يخبرك يكو قلقل بأفكا ختبل تخلني خاقن again كابتا قصر حادة تكبار لعلي زرباي الناس أنا سازي اتي نحادة سب كبرت بالعليخا بيني زرع بين غير كختلك يعتقلي. Number 1 how do you feel around him مسوخد كون خلغي مسوق زي خطط فخلغي انت عينة تسمعك انت سمعت لك كما يسمعك نفسخي كتحتي كل لك. If he's making you feel insecure then it's a fair chance that he doesn't love you. مسوخد كون خلغي تقام كم زلك وي فري وي زي متأممان وي دما قال نقر زغودلكي بكعتو مسوخد كوني كم عين سمعيت زوهبك انت خوينو منالبات أخول أفقرون كل واي كلني قبل الأخ مغنياتو تحققني أفكارنا تامسو زلا full confidence كسمعه أبغنو ملئت مخانا كسمعك خلالو دحر زداغما دحري متأمانا زقدل الله خوين ويكم دي سمعك تخوين مسو خلقي منالبات الزوين مأنفتيو مالت مغنياتو تحققني أفكارنا تامسو زلا ملئ متأمان really عقابتا بهيوتا كم زلوا يسمع كم تسمع يزقبر سلازي you have to really check on this أستوعيلك مللايون متماتون أقداسي كالاي if he's ignoring your texts and taking ages to respond then you might not be the priority right now تاين مالتيو كتصحف خلقي مال اختديو زخوانا نقر كبر خلقي قلتيف زي ملس تاين مالتيو جي بصراحة يخلو تصحفك تداي ملسي no زجيجايو معناته بزح سب بصراحة تليفونا بقول مية لن سازي بصراحة ويا تمرتن زولو سب يتحزلون يغا كابصراحة وتعي زولو جزيك نقلتي فوق من زيك وي دحر نوح جزيه دحر زملس كوينو منالبات قدامنت ناتو ايكون كم زلخي سروحو كون خل قدامنت كالو سبات كون قدامنت بقمت على تاريخيا اتزفكر ابتازر خبا جزيه نخملس أي شجرني كملس يقلي زهجي أودات استفعل عليه بحر كله مخليه تمجمر كفالنا فقري عسرت جزء قبل قليل فقر جن abnormal درجة مزبط حقن من البعض كدوم يقولون جن ده shouldn't be يعني حد السبت صحيح كايسو من ده يملس وي 4 معرض ده يملسي that's not right so برجت نزفت وصب نفكاريتو ده كله ده يقولوا خينو نخملس سلاس كندو جزء قوس ذلك كنيسة زوين ما أنفتك خون خلي قدام النتات نايسبات أبو الرأي. عندنا if he doesn't take your advice or ignore your opinion then he has no respect over you. دائما على كالكا كباخ مخرق سمع زي دلي وي ناتكريتو ولا حنت زي قدسو زي سمعو زي تكبرو ما كال زغتل دارقينو الزون ملكت ناي فقر زي مهلا يزخون مالتيو. سلازي كان السؤال كان كلامنا respect وي كبرت يبني كتب لخلقي الكبرت بيني زقلت قدامي نعاقي كمي يسمعك كابغنو كبرت دي تسمعك ويس قال لنا قرت قدلك خوينو يسمعك كل زي هم تسمعك زقبرك تخوينو تحسب الله زلك كم زنا تسمعك مو الكت نبرت خلديخي يخ حتى زلك نفسه سلازي ابتي غنت تبعتاي كلخي تسمعك سميت حقوس كرعات دي تسمعك ويس كفتاتات كتلي تفتني سو زي اقداسي كاله تسقي لقطق حتى خلق معناها تشجيركم كتحت سلتخلي ابغزيو ملسك وهابك يخلديو تزي توهابك قبول مغنيات جينيرو زو مسوعال ليو كمون نات كريتون ناتكي مخرن يسمع لي ولا زي قدسويو زون حاده ملكت نايتي تقداسنا تابل اللي خزو لوي فقر اللوود يبلون نختفلتي زحجز ميلايو قطر سلسته he never tells anyone about you he doesn't tell his friends or family بزعباقي نعاركو يقون نمحازوتو يقون نبيتسبو كنقر ايدلنيو وي مساخي كرئي ايدلنيو ابقنو ابكبابيو مالتيو زجي حادي مأنفتيو
ብርግጽ እዩ ማለት ኣይኮነ ዝተፈላለዩ ነገራት ክህልዎ ክእል ኣብ ባክግራውንድ ምናልባት ናይ ቤተሰብ ፀገማት ክህሉ ይኽእል እዩ ንዑታት ከም ዘለዎ መሕሰቦ እዚ ኩሉ ኣብዚ ሃለወሉ ግዜ ግን ምሳኺ ክርአ ኣብ ዝተፈላለየ ቦታ ምሳኺ ክኸውን ዘይደሊ እንተኮይኑ እኹል ፍቅሪ ስለ ዘይብሉ ጥራይ እዩ እዚ እንታይ ማለት እዩ if a man loves you deeply will tell his closest friends and family about you he'll be proud of you and will want to show off እንድሕር ናይ ብልቢ ዘፍቅረካ ኮይኑ ምሳኺ ሂወት ዝሓልምን ዝምድብን እንድሕር ኮይኑ ኣብ ቅድሚ ኣዕርኽቱ ከምኡውን ኣብ ቅድሚ ቤተሰቡ ኣይስከፍን እዩ ክትህልው ከላ ከርእየክም ምሳኺ ኮይኑ ኣብ ጎኑ ኮይንካ ክትከድ እውን ኩርዓት ይስምዖ እምበር ስክፍታ ኣይስምዖን እዩ ስለዚ እዚኣ ገምጢልክ ተሪእኽያ እንድሕር ናብኡ ከምፃኣኪ ዝኾነ ይኹን ኣዕርኽቱን ቤተሰቡን ዝኾነ ነገር ኣፍልጦ ተዘይብልኪ ሕጂ ክንዛረብ ከለና ድሕሪ ወርሒ ንብል የለና እዚ ክነስተውዕል ክክእል ኣለና ናብዚ ደረጃ ንክበፅሕ እታ ጓል ይኹን ትወዲ ብፍላይ ወዲ ግዜ ይወስድ እዩ ናብ ቤተሰቡ ናይ ኣዕርኽቱ ክቅርብ ቅሩብ ግዜ ይወስድ ወተባዕታይ ምናልባት ክዛረብ ክእል ግን ናብኦም ከምፃኣኪ ግዜ የድልየ እዩ ሕጂ ኣብ ውሽጢ ሓፂር ግዜ ንብል የለና ግን በተዛማዲ ኣብ ዝተወሰነ ግዜ እዚታት ክግበር ተዘይተኻኢሉ ድሮ ምልክታት ኣንፈታት ይበክሎ እንታይ ዓይነት መንገዲ ምሳኺ ከም ዝሓስብ ማለት እዩ ካልኣይ if his friends haven't heard of you and don't know who you are then he might not be that into you መሓዙቱ ወይ ኣዕርኽቱ ጠቕላላ ብዛዕባኺ ሰሚዖምን ሃንደበት ኮይንኩም ከም ገለ ምስ ተራኸብኪ ንኣብነት ዓመት ብሓደ ከይድካ ምናልባት ኣብ ጎኒ ኣዕርኽቱ ከለኺ ምስ ተራኸብኪ ጠቕላላ ብዛዕባኺ ሰሚዖምን ዘይፈልጡ እንተኮይኖም ሜይቢ ንዓኺ ዘዘክር ወይ ብዛዕባኺ ዘዛርብ ምክንያት ስለ ዘይነበሮ ምናልባት ምሳኺ ፕላን ስለ ዘይነበሮ ክኸውን ይኽእል እዩ ምናልባት እዚ ዘሎ ካልእ ነገራት እውን ክኸውን ስለ ዝኽእል ምናልባት ናብ ካልእ ዓይነት ከይጥመት ዝፈርሁ ሰባት እውን ክህልው ይኽእሉ እዮም ናይ ሃይማኖት ፍልልይ ክህሉ ይኽእል ናይ ብሄራት ፍልልይ ክኽእል ሕብረተሰብና ስቲል ኣብ ከምኡ ዓይነት ደረጃ ንቕሓት በፂሑ ስለዘየለ ዝተፈላለየ ዘፍርሆ ነገር ክህሉ ይኽእል እዩ ዝተወሰነ ግዜ ግን ድሕሪ ዝተወሰነ ግዜ እቲ ግዜ ንስኺ ትፈልጥዮ ኢኺ ክንምንታይ ክኸውን ከም ዝኽእል ምክንያቱ ሰባት ስለ ዝኾና መለክዒታት ኣለና ብርግፅ ግን ሓደ ወርሒ ወይ ሓደ ሰሙን ኣይኮነን ዝተወሰነ ግዜ ሲ የድልዮ እዩ ናብኡ ክትበፅሕ ሳልሳይ however the man may need some time before introducing you to his friends or family ወላ እኳ ከም እንትኾነ እቲ ወዲ ተባዕታይ ግን ዝተወሰነ ግዜ ከድልዮ ይኽእል እዩ ናብ ኣዕርኽቱ ናብ ቤተሰቡ ከቅርበክ ምክንያቱ ቀሊል ስለ ዘይኮነ ደቂ ተባዕትዮ ኩሉ ግዜ ሕብእ ዝበለ ባህሪ ኣለዎም ከምዚ ደቂ ኣንስትዮ እንታይን በቃ ኩሉ ነገር ክረኣየለን ከገለመለ ድሌታት ኣሎ ሸው ኣለክም ብዙሕ ደቂ ተባዕትዮ ግን ከምኡ ይኮኑን ሪዘርቭድ እዮም ብዙሕ ግዜ ስለዚ ብዙሕ ግዜ ኩነታት ሃንገፍ ኢሎም ናብ ኣዕርኽቶምን ናብ ገለን ኣየምፅዎን እዮም ምናልባት ከምኡ ዝገብሩ ክህልው ይኽእሉ እዮም ግን ዝበዝሑ ደቂ ተባዕትዮ ቁሩብ ግዜ ይወስዱ ቀስ ኢሎም እዮም ዝገብሮ ነገራት ዋላ ምስ ኣዕርኽቶም እውን ቀልጢፎም ኣይኮኑም ብዛዕባ ጓል ብዛዕባ ገለመለ ክዛረቡ ዝኽእሉ ቀስ ኢልካ ይስውን ስለዚ እቲ ቅልጥፍ ኢልካ ክትፅበዮ የብልካን ግን ድሕሪ ዝተወሰነ ግዜ ካ ይገብርዎ እዮም የጋጥም እዩ ድሕሪ የጋጢሙ ምናልባት ምልክት ናይቲ ዘይተገዳስነትን ፕላን ዘይምህላውን ክኸውን ይኽእል እዩ ራብዓይ what does he want እንታይ ዝደሊ ካባኺ ክትርኢን ከተስተውዕልን ክትክእል ኣለኪ ቀዳማይ if he's meeting up with you only to have sex with you then he might be using you for fun እቲ ወዲ ተባዕታይ እንኳ ካባኺ ዝደልዮ ርክብ ጥራይ እንተኮይኑ ፆታዊ ርክብ ጥራይ እንድሕር ኮይኑ እቲ እንኳ ምሳኺ ክራኸብ ከለኹ ዘድልዮ እሱ ጥራይ እንተኮይኑ ምናልባት ንነዊሕ ዝጠመተ ፕላን ከይህልዎ ክእል እዩ ትዘድልዮ ንዑ ምሳኺ ምዝንጋዕ ጥራይ ክኸውን ይኽእል እዩ ስለዚ እዚ እውን ምልላይ የድልዮ እዩ ሰክስ ሕማቕ ይብል የለኹን ክርዳእና ክኽእል ኣሎ ደጊማ ኣብ ታሕቲ ገልፆ ግን ንሱ ጥራይ እንተኮይኑ ድሌቱ ምናልባት ከተስተውዕሊ ክትግደዲ ወይ ከተስተውዕሊ ኣለክ ማለት እዩ if he loves you ናይ ብልቢ ዝፈትወክ እንተኮይኑ ወይ ዘፍቅረክ እንተኮይኑ and wants to have a relationship with you እንታኸ ዝቕፅል ሓዳር ወይ ርክብ ክህልዎ ዝደሊ እንተኮይኑ then sex will only be part of it sex ወይ ፆታዊ ርክብ ንእሽተይ ክፋል ናቱ ጥራይ ክኸውን ዝኽእል ሙሉኡ እሱ ክኸውን ኣይክእልኒ ብዙሕ ካልእ ነገር ዝድልዮ ክህልዎ ክእል እዩ ምሳኺ ምህላው ምክንያቱ ካልእ ነገራት እታ ጓል እውን እንትርፎ ብፆታዊ ርክብ ካልእ ነገር ካብኣ ዘይደሊ እንድሕር ኮይኑ ስቲል ብቁዕ ዝኾነ ፍቕሪ ኣይማዕበለን ኣሎ ማለት እዩ ወይ የለን ኣብቲ መንገዲ ማለት ስለዚ ፆታዊ ርክብ ጥራይ ክኸውን ኣይግብኦን እዩ ሓደ ሓደ ግዜ ሕጂ ትሪኦ ኢኻትን ደቂ ኣንስትዮ ዘይተኣደነ ኢንቨስትመንት ኣብ ደጋዊ ቅርፀን ኣብ ነፍሰን ጥራይ ኣብ ደጋዊ ነገር ጥራይ ዝገብራ እንተኮይነን ትወዲ ነቲ ደጋዊ ነገር ጥራይ ክደሊ ምስ ቀረበክ ግን ንውሽጢ ኣትዩ ክስሕቦ ዝኽእል እንተዘየለ ኣብኡ ጠጠው ክብል ይኽእል እዩ
ከምዚ ኣይጋጥምን ማለት ኣይኮን ማራው ፅቡቃት ደቂ ኣንስትዮ ኣለዋ ትወዲ ነቲ ደጋዊ ነገረን ጥራይ ይደሊ ውሽጠን ግን የብለን ኣይ ማዕበለዎን ከምቲ ብደገ ኢንቨስት ገብሮ ዘለዋ ንውሽጠን ኢንቨስት ስለዘይገበራሉ ስለዘይፀዓራሉ ወላ ሓንቲ የብለን ወላ ትወዲ ጠጠው ክብል ተደለየ እቲ ባህርያተን እቲ ደረጃ ንቅሓተን ሰሓቢ ይኮነን ከምዚ የጋጥም እዩ ማራ ፅቡቅቲ ጓል ብዙሕ ነገር ዘለዋና መሰለት ከምስ ቀረብካያ ግን እንታይ ይብሉ ኣብታ ነዝዓበ ክሉ ከባቢ ሓንቲ ፅብቅቲ ባኮ ይብሉ ፅብቅቲ ባኮ እንታይ ብደጋብ ኩሉ ፅቡቅ ማለት እዩ ውሽጣ ግን ባኮ እያ የብላ ታጓል ፅብቅቲ ባኮ ንኸይትኸውን ክትጥንቀቅ ክትክእል ኣለዋ ክፀርፍ ኢለ ኣይኮንኩን ቢ ኬርፉል ልክዕ ከም ተደጋዊ ፅባቐ ውሽጣዊ ፅባቐ ንወዲ ተደጋዊ ፅባቐ ይስሕቦ ውሽጣዊ ፅባቐ ኣብኡ ከም ዝፀንሕ ይገብሮ ካብ ናይ ሎሚ ትምህርቲ እዚኣ እንታይ ሒዝክ ከድኪ ወይ ሒዝኩም ከድኩም ኣገዳሲ ትምህርቲ እያ እቲ ደጋዊ ፅባቐ ኣትራክሽን እዩ ዝፈጥር ስሕበት እዩ ዝፈጥር እቲ ውሽጣዊ ፅባቐ ካ ሪሌሽንሽፕ ይፈጥር ማለት እዩ ሰብ ፅባቐ ደልዩ ምስ መፀ ልክዕ ከም ንህቢ ካብታ ኣብታ ዕምባባ ምስ ከደ ናብኡ ጠጠው ንክብል ተኮይኑ ግን ውሽጣዊ ፅባቐ ኣገዳሲ እዩ ብደጋዊ ፅባቐ ጥራይ ክትሕዝዮ ኣይትኽእልኒ እቲ ደጋዊ ፅባቐ ጥራይ እንድሕር ኮይኑ ዘለክ ንዓ ምስ ረኸበ ደው ዘብል ምክንያት የብሉን ኢንጆይመንት የብሉን ፋን የብሉን ሃዲኑ ንዓ ምስ ረኸበ ተወዲኣ ኣላ ፊልም ማለት እዩ ስለዚ ኣብ ውሽጢ ንስኽትክን ውሽጣዊ እውን ስሕበት ክህልወክን ክትፀራ ክትክእል ኣለክም እንታይ ክትሕዞ እንታይ ይብላ ኣሎ ሳልሳይ observe if he is happy to go out with you in a city or tries to keep things secret ካልእ ካንታይ ከተሰዕሉ ትኽእሊ ምስ ተራኸብኩም ምሳኺ ንድ ከተማ ከይዱ ኣብ ዝተፈላለየ ቦታ ክርአ ደስ ይብሎ ድዩ ወይስ ኣብታ ዘለኹም ቦታ ጥራይቲ ነገር ክውዳእ ይድልየታቱ ዝውን ሓደ መእንፈቲ ነገር እዩ ምሳኺ ኩርዓት ይስምዖ ዲ ክኸይድ ምሳኺ ክዕልል ይኽእል ድዩ ኣገዳሲ ምሳኺ ክዕልል ይኽእል ድዩ ትውንኩ ዕላል ደይብልክ እንተር ኮንኩ ዕላል ንክትፍጠር ክሳዕ ክንዱ ሌላ ዕምቆት ተዘየለ ያ ትውንኮ ክዕለካ ዝኽእል ፆታዊ ርክብ ጥራይ ክኸውን ዝኽእል ንሱ ከዓ ንሓዋሩ ክሕዘካ ኣይክእልኒ ምክንያቱ ሕማቕ ይኹን እምበር ፆታዊ ርክብ ብገንዘብ እውን ስለ ዝግዛእ ሰብሲ ፆታዊ ርክብ ጭሚታቱ ንምርዋይ ገንዘብ ከፊሉ ክረኽቦ ክእል እዩ ስለዚ ኣብ ደረጃ ዘለና ዓለምና እሱ እውን ኣለዋ ማለት እዩ እንታይ ማለት እዩ ካብኡ ዝኸደ ፅባቐ ክንፈጥር ክንፅዕር ኣለና ማለት እዩ ቁፅሪ 5 refuses to plan with you ምሳኺ ዝኾነ ይኹን ፕላን ክገብር ዘይደሊ እንተኮይኑ እንታይ ማለት እዩ እዚ does he plan anything with you ምሳኺ ዝኾነ ፕላን ይገብር ድዩ ንመፃኢ ምናምነት እንታይ ማለት ፕላን ክንብል ከለና ዓብ ናይ ቆልዓና ገለገለ ይኮነሲ ላይክ ትራቨሊንግ ብሓደ ንኽትከዱ ናብ ካልእ ቦታ ወይ ዝኾነ መኪና ዲኹም ክትገዙ ወይ ዝኾነ ነገር ክትገብሩ ንግረ መንገዲ ንዓኺ ዝሓወሰ ፕላን ኣለዎ ድዩ የብሉ ድሕሪ በይን ነፍሱ ናይ ነፍሱ ጥራይ ፕላን ይገብር እንተሎ ምሳኺ ንዓኺ ዝሓወሰ መፃኢ እውን ስለዘይረኣየ ወይ ስለዘይ ጀመረሉ ጥራይ ክኸውን ዝኽእል ስለዚ እዚ እውን ሓደ መእንፈቲ ክኸውን ይኽእል እዩ ፕላን ንዓኺ ዝሓወሰ ፕላን ተዘይብሉ ማለት እዩ if he doesn't want to plan anything with you this is a warning sign that he doesn't see a future with you ዝኾነ ንዓኺ ዘእተወ ፕላን ዘይብሉ እንተኮይኑ ኣብ ዕረፍትናቱ ድዩ ኣብ ካልእ ነገራቱ ድዩ ዝኾነ ንሱ ዝገብሮ ንዓኺ ዘእቱ ንዓኺ ኣውፅኡ እንድሕር ኮይኑ ንዓኺ እውን ኣብቲ ናቱ ናይ መፃኢ ሂወቱ ፕላን ኣይኣተወክን ኣሎ ማለት እዩ ስለዚ እዚ እውን ሓደ መእንፈቲ ክኸውን ይኽእል እዩ ስለዚ እዚ እውን ከነስተውዕለሉ ክንክእል ኣለና ፕላንሲ ድሕሪ ዝተወሰነ ግዜ ሓቢርካ ተውፅኦ ፕላናት ምናልባት ናይ ነዊሕ ድሕሪ 5 ዓመት ክኸውን ይኽእል ድሕሪ 4 ዓመት ክኸውን ይኽእል ግን ሓቢርካ ተውፅኦ ፕላናት ክትግበር ዝኽእል ፕላናት ክህሉ እውን ኣለዎ if he truly loves you at some point he'd be planning his future around you ድሕሪ ብልክዕ ዝፈትወክን ዘፍቅረክን እንድሕር ኮይኑ ድሕሪ ዝተወሰነ ግዜ ንዓኺ ዘእተወ ናይ መፃኢ ሂወቱ ፕላን ክገብር ክጅምር እዩ መብዛሕትኡ ግዜ ደቂ ተባዕትዮ ፕላናቶም ከምዚ ከምዚ እናበሉ ኣይዛረቡን እንድዮ ኣብ ዝተወሰነ ግዜ ግን ድሕሪ ብልክዕ ዝደለየካ ኮይኑ ንዓኺ ዘእተወ ፕላናት ክዛረብ ክጅምር እዩ ከምኡ ክዛረብ ተጀሚሩካ ድሮ ምሳኺ ውሑስ ዝኾነ ፕላንን ፍቅርን ከም ዘለዎ ዝእንፍት ይኸውን ማለት እዩ ስለዚ እዘን ዝረኣናየን 5 ነጥብታት ሓደ ወዲ ምሳኺ ክነብር ይደሊ ድዩ ኣይደልን ንግዚኡ ድዩ ዋላ ንሓዋርዩ ዝጥምተኪ ንስኺ ኸ ነቲ ዘሎ ኩነታት ብኸመይ ክፀልውዮ ትኽእሊ ምክንያቱ እቲ ወዲ ናባኺ ክመፅእ ከሎ እንታይ ደልዩ መፅዩ እንታይ ኪ ስሒብዎ መፅዩ ምስ መፀ ኸ እንታይ ኣለዎ ሰሓብነት ምሳኺ ጠጠው ንኽብል ምስ መፀ ኣብ ኣድያ ተወዲኣታ ፊልሚ ወይስ ሰሓብነት ኣለክ ስለዚ ንስኺ እውን ክትፅዕሪ ከም ዘለኪ እንተዘይፅዕር እንተዘይከውን ኮይኑ ከዓ ምናልባት ጠቕላላ ከይሰሓብ ክእል ትወዲ ስለዚ
እንታይ ምዃኑ ዕላምኡ ግን ከተለሊ ክሕግዘኪ ዝበልኩ ቪድዮ እያ እምበኣር ናይ ሎሚ ትምህርትና ልክዕ ከም ዝበልክዎ ትወዲ ወይ ተባዕታይ ነታ ጓል ፕላን ኣለዎ ድዩ ምስኣ ክቅፅል ድዩ ኣይቅፅልን ናይ ሓቀኛ ፍቅሪ ድዩ ዘሎ ግዝያዊ ፍቅሪ ከመይ ጌርና ከመይ ጌርኪ ተለልዮ ዝእንፍት እዩ ወይ ከዓ እቲ ቀፃልነት ናቱ ምሳኽሲ ክሳብ ክንደይ ምዃኑ ክትፍትሽን ከተለልይን ዝሕግዝ ትምህርቲ እዩ ምክንያቱ ብዙሓት ዝተጎጣ ደቂ ኣንስትዮ ስለ ዝፅሕፋለይ ወይ ብዝተፈላለየ መንገዲ ስለ ንዘራረብ ንዕኡ ዝሕግዝ ኢለ ዘቕረብኳ ትምህርቲ እያ እቶም ንመጀመርያ ኣብዚ ቻነል ትመፁ ዘለኹም ሽመይ ጆርጅ ድራር ይበሃል ብዙሕ ንሕብረተሰብና ክጠቅምን ክዕብን ዝኽእል ብፍላይ ድማ ኣብ ኣተሓሳስባና እቲ ቀላስ ነጥቢ ናይ ዕብየትና እዩ ተሓሳስባና ድኹም ተኮይኑ ድኹምን ድኻን ሂወት ክህልወና ተሓሳስባና ልዑል ተኮይኑ ሕጉስን ዕውትን ሂወት ክህልወና እዚ ኣተሓሳስባና ንምዕራይ ብዙሕ ትምህርቲ ኣለና ኣብዚ ኣትዮም ክትመሃሩ ትኽእሉ ካልእ ኣብ ዓውዲ ፋይናንስ ከመይ ጌርና ብቁጠባ ብግልን ብሕብረተሰብን ንዓቢ ከመይ ጌርና ብዛዕባ ኢንቨስትመንት ንፈልጥ ዝተፈላለየ ዓይነት ኢንቨስትመንት ኣብ ስቶክ ማርኬት ዲኻ ኢንቨስት ትገብር ኣብ ኦንላይን ቢዝነስ ዲኻ ኢንቨስት ትገብር ኣብ ኖርማል ቢዝነስ ዲኻ ኢንቨስት ትገብር ንዑ እንተዘይጌርካ ሙሉእ ሂወትካ ዲኻ ሰራሕተኛ ኮይንካ ክትነብር ኣብዚ ዝእንፍት ትምህርትታት ኣለኒ ከምኡውን ፕራይቬት ክላስስ ኣለኒ ድሌት ኣለኩም ክትፅሕፉለይ ትኽእሉ ማለት እዩ ተወሳኺ ድማ ሕማቕ ልምድታትን ጌጋ ተግባራትን በቲ ኣብ ነፍስና ዘሎ ከነወግድ ኣብ ከባቢና ዘለካ ክነስተውዕል በቲ ድማ ፅቡቅ ዝኾነ ልምድታት ከነማዕብል ዝሕግዝ ትምህርትታት እየ ዝቕርብ ድሕሪ ምባል ናይ ሎሚ ትምህርቲ ኣብ ዝተወዲኣላ እቶም ወትሩ ነቲ ትምህርቲ እናረኣኹም ተዓብዩን ትልወጡን ዘለኹም ብጣዕሚ ደስ ይብለኒ ኩልና ኢና ንልወጥ ዘለና ኣብዚ ቻነል እዚ ክከታተል ዝጀመረ ክልወጥ ከም ዝኽእል ርግፀኛ እየ ካበይ ፈሊጥዮ ብዙሓት ኣሕዋትን ኣሓትን ይልወጡ ከም ዘለዉ ይርኢ ስለ ዘለዉ ድሮ ናይ ሓደ ዓመት ጉዕዞ ጌርና ኣለና ብሓደ ኣብዚ ቻነል ክንደይ ለውጢ እውን ተራእዩ ኣሎ እቶም ኮሜንት እናገበርኩም ንካልኦት ተተባብዑ ድማ ብጣዕሚ ይቕንየለይ ቀፅልዎ ከምኡውን ላይክ ሸር እናገበርኩም ንጠቕሞም ዝበልኩሞም ሰባት ከተብፅሕዎ እንተኽኢልኩም እውን ሰናይ ነገር እዩ ድሕሪ ምባል ናይ ሎም እዚኣ ቪድዮ ኣብ ዝተወዲኣላ ኣብ ካልእ ትሕዝቶ ክሳብ ንራኸብ ደሓንኩም ቻው